ቃል ኣዳላዊት ኣሕዋተይ ፈጣሪ ብረቂቕ ጥበቡ ዝሰርሖ ኩሉ ተዛሪብና ዘርዚርና ክንውድኦ ኣይኮነን ክንጅምሮ ጥራይ ሰማይ ብራና ውቅያኖስ ቀለም ዕንጨይቲ ብርዒ እንተዝኸውን ኣይመኣኸለና ኣብ ውሽጢ እዚ መፅሓፍ ዘለው ባሕታውያን ኣቦታትን ኣዴታትን ኣሕዋትን ኣሓትን ክወፁን ከለው ኸመ ናብርኦም ልዕሊ ሕልና እዩ ብሓቂ ጥራይ ዝኣምን ገርህ ልቢ ዘለዎን ናይ መንፈስ ቅዱስ ጸጋ ኣብ ውሽጡ ዘይሓደረ ተጠራጣርን ናይ ፈጣሪ ህላወ ዘይኣምን ክሓድ ልቢ ዘለዎ ሰብ ፈጠራ ዝተጻሕፈ ጽንጽዋይ ክመስሎ ይኽእል እዩ ዝኣምንን ቅኑዕ ልቦና ዘለዎን ድማ ናይ ፈጣሪ ስራሕ መዓስ ዝጥራይ ብዙሕ ዘይተጻሕፈ ዘይተነግረ ኣዝዩ ብዙሕ ድንቂ ተኣምር ኣለዎ እዚ ክንፈልጦ ክንተግሃሉ ተባሂሉ ስለ ዝተጻሕፈ እዩ ኢሉ ብእምነት ተቐቢሉ ናይ ፈጣሪ ድንቂ ስራሕ የደንቕ ፈጣሪኡ የመስግን ኣብዛ ምስጢር ናይቲ በረኻ እትብል መጽሓፍ ዝተጻሕፈ ኩሉ ብዘይ ወላ ሓንቲ ሓሶትን ምግናንን ወይ ድማ ካልኦት መጽሓፍትን ኣፈ ታሪኽን ዝተወስደ ኣይኮነን ኩሉ ካብ ሓቂ እዩ ተጻሒፉ ሓቂ እዩ እዚ ከመይ ኢሉ ክፍለጥ ክኢሉ መን ከርእይዎ እዚ ኩሉ ክኸውን እንከሎ መን እናተኸተለ ጽሒፍዎ ዝኣመሰሉ ሕቶታት ክለዓል ይኽእሉ እዮም ነገር ግን ፈጣሪ እንተሎ ይትረፍዶ ምድራዊ ምስጢር ሰማያዊ ምስጢር እውን እንተኾነ ንፍትዋቱ እሱ ብዝደልዮ መገዲ ኩነታትን ይገልጸሎም እዩ ንኣባ እገሌ ወይ ንኣደይታ እገሊት ተገሊጹሎም ተራእይዎም ተጻሒፉ እንተተባሂሉ እንቅርቢዒት ትመስል ውዳሴ ኸንቱ ጠሊፋ ከይተውድቖም ስቁታ መሪፅና ኣለና ኣባ ወቅሪስ ውዳሴ ከንቱ መርዝ ኣለዎ ብብዙሕ ወገን ስለ ዝወግኣካ እንቅርቢዒት ትበሃል ፍጥረት ሓንሳብ ተነኺሳትካ ናብ መላእ ኣካላትካ ተመሓላሊፉ እዩ ዝቐትለካ ውዳሴ ኸንቱ ድማ ከምኡ እዩ መቸም ጎይታ ክፉእን ኣመንዝራን ትውልዲ ምልክት እዩ ዝደሊ ከም ዝበሎ ዝኣምንን ንጹህ ልብን ጥራይ ይሃለወና እምበር ፈጣሪና ይትረፍዶ እዚ ካብዚ ዝበለጸ ኣዝዩ ድንቂ ነገር ኣብ ቅድሜና ከም ዝገብር ይትጠራጠሩ እስኪ ብሓፂሩ ቀትርን ለይትን ብልብኹም ኣስተውዒልኩም ሕሰብዎ ኣየናይ ሊቀ ሊቃውንቲ ኣየናይ ተመራማሪ እዩ ኮምፓሱ እናዞረ ሕጂ መዓልቲ ሕጂ ለይቲ ኩን ኢሉ ዝኣዘዞ ክረምትን ሓጋይንከ መቸም ክሳብ ሕጂ ኣብ ዝኾነ ናይ ዓለም መዝገብ ብዛዕባ ንመዓልትን ለይትን ክረምትን ሓጋይን ክስቶ ፈጢርዎ ፈላሊዎ ተባሂሉ ተጻሒፉ ተመዝጊቡ ተዘሪቡ ይፈልጥን እዚ እምበኣር ሊቃውንቲ ተመራምርቲ ፕሮፌሰራት ካብኡ ንላዕሊ ፍልጠት ኣለና ኢሎም ዝከራኸሩ ክገብርዎ ዘይከኣሉ ነዚ ንእሽተይ ነገር እዩ ኩሉ ክዝርዘር ከሎ ግን ግዜ ስለ ዘይኣኽለና ሓደ ገጣሚ ሳይነስ እትፈልጡ እንትኾንኩም እስኪ መዓልቲ ፍጠሩ ጸልማት ዘይብሉ ዝበሎ ነዚ እዩ እምበር እዚ ኩሉ ወዲ ሰብ ክገብሮ ዘይኮነስ ክሓስቦ ዘይክእል ረቂቕ ነገር ሓደ ካልኢት ኣብ ዘይመልእ ግዜ ንኩሉ ክሰርሖ ዝኽእል ፈጣሪ ዘሰርሖ ድንቂ ስራሕ እዩ እዝን ካልእን ናትና ኣእምሮ ክበጽሖ ዘይክእል ድንቂ ስራሕ ዝሰርሐ ፈጣሪ ኣብ በረኻ ክነብሩ ኣብ ዝፈቐደሎም ግዜ ናቱ ድንቂ ስራሕ ንዓና ንድኹማት ክገልጸልና ድልየ ብረቂቕ ጥበቡ ንሱ ብዝፈትዎ መገዲ ክነብሩ ዝፈቐደሎም ናይ በረኻ ከዋኽብቲ ድንቂ ስርሑ ምስ ድንቂ ጥበቡ ኣጣሚሩ ናብርኦም ናይ መላእኽቲ ኣብ ዓለም እንከለው ከምዚ የለው ምስ ሰብ ተፈጢሮም ከም መላእኽቲ ከም ዝነብሩ ዝገበሮም ናይ ኣቦታትናን ኣዴታትናን ናብራ ክንሰምዕ ከለና ክንጠራጠር ከመይ ይኸውን ክንብል ኣይግባአናን ይትረፍ ደበረኻ ንዝነብሩ ኣብ ገዳማት ኣብ ሓደ ኣቦታት ኣዴታትን ናብራ ክንምልከት ከለና
ናይ ፈጣሪ ስራሕ ካብ ምድናቕ ሓሊፍና ንግረም ኢና ካብኡ ሓሊፉ ኣብ ዓለም ከለኹም ንዓለም ምሰሉ ዝብል ኣምላኻዊ ቃል ሒዞም ኣብ ዓለም እናነበሩ ካብ ገዳማውያን ኣብ በረኻ ዝነብሩ ቆራፃትን መናንያንን ብዘይንእስ ስራሕን ናብራን እናነበሩ ፈጣሪ ዝሐጉሱ ፅሪ የብሎምን ስለዚ ወገናተይ ካብ ጉዩ መዓል ክሳድ መሓዝ እሞ ንጠቢብ ሓንቲ ቃልያ ተኣኽሎ ስለ ዝኾነ ዝሓቀኛ ታሪኽ ብንጹህ ልቦናን ብቕኑዕ ሕልናን ናይ ፈጣሪ ስራሕ እናድነቕና እናመስገንና ንቀበሎ ቅኑዕ ሕልና ሲኢና ኩሉ ብዓይነይ እንተዘይርአዮ ኣይኣምንን ምስ ረኣኽዎ ድማ ከይዳህሰስክዎ ምስ ዳህሰስክዎ ድማ ምትሃት እዩ ዝብል ዘይኣምን ልቦና እንተለና ንዘይምእማን ሙሉእ መሰል ኣለና ፈጣሪና ንወላ ሓደ ገዲዱ ዝገዝእ ዝእምን ኣምላኽ ስለ ዘይኮነ ኢድካ እንተፈቲኻ ማይ እንተፈቲኻ ድማ ኣብ ሓዊ ክተእትዎ ነፃ መሰል ዝህበካ ኣምላኽ እዩ ስለዚ ወገናተይ ምእማንን ዘይምእማንን ናትካ ወይ ድማ ናትክ ምሉእ መሰልኩም እዩ ኣነ ግን ካብ ኣቦታተይን ኣዴታተይን ዝተረዳእኽዎ ንኽፅሕፍ ዝተኣዘዝክዎ ገይረ ኣለኹ ፈረስ የብፅሕ እምበር ኣይዋጋእን እዩ ኣንቢብና ተረዲእና ናይ ኣቦታትናን ኣዴታትናን ጸሎት ረድኤቶም በረኸቶም ጸጋ ክብሮም ይብፅሓና ኢልና ብጸሎቶም እንተተኣሚንና ከም እምነትና ክገብረልና እዩ ኣብ ልዕሊኦም ዘላ ጸጋን በረኸትን ኣብ ልዕሊና ትሓድር ጸሎቶም ልመናኦም ካብ ምድራዊ ስቃይን ካብ ሰማያዊ እሳትን ኩነኔን የድሕን እዩ ከም እምነትካ ክኾነልካ እሞ ኣይከውንን እዩ እንተኢልካ ግና ትምርጫ ናትካ እዩ ምኽንያቱ ሰብ ማለት ብናይ ገዛእ ርእሱ ፍቓድ ብናይ ገዛእ ርእሱ ጎደና ዝኸይድ ነፃ ፍጡር ስለ ዝኾነ ብዝተረፈ ኣብዚ በረኻ ወዲቖም ዘለዉ ኣዴታት ኣቦታት ወላ ሓደ ከይገደዶም ወላ ሓደ ከይለኣኾም ናይ ፈጣሪኦም ፍቕሪ ጥራይ ኣገዲድዎም ንሱ ንዕኦም ኢሉ ዝረኸቦ ስቃይን መከራን እናሓሰቡ እናበኸዩ ንኮን ምሸትን ናብኡ ጥራይ እናጠመቱ ብፍቕርን ብሰላምን ዝነብሩ ዘለዉ እዮም ካብዚ ዝሓለፈ እዚ ምስጢር ናይቲ በረኻ ዝተባሃለ መጽሓፍ ብጽሞናን ብትዕግስትን ኣንቢብኩም ናይ ፈጣሪ ድንቂ ስራሕ እናድነቕኩም ካብ ቅዱሳን ኣቦታትናን ኣዴታትናን በረኸትን ረድኤትን ተኻፈልቲ ኹኑ ኣብ ቅዱሳን ሓዲሩ ብዙሕ ድንቂ ስራሕ ዝሰርሕ ፈጣሪ ንኹላትና ባሪኹ ቀዲሱ ካብ ቅዱሳኑ ረድኤት በረኸት ይዓድለና እዚ መጽሓፍ ኣብ ዘለዎ ኩሉ ናይ ፈጣሪ በረኸት ምስ ኩላትና ይኹን ኣሚን ሓደ መዓልቲ ኣብ ሓደ ቤተ ክርስቲያን ተሳሊመን ኮፍ ኢለን እንከለዋ ገና መናእሰይ ዝነበሩ ክልተ ኣወዳት መነኮሳት ካብ ቆቢዖም ጀሚርካ ክሳብ መንክቦም ንማለቱ ዝለበስዋ ንእሽተይ ሻርባን ቀምሾምን ካብ ማይንኮ ዝጸሪ ሓደ ዓይነት ስረ ተኸዲኖም ናይ ገጽካ ምስሊ ዘርኢ ጫማ ለቢሶም ልክዕ ከም ናይ መንግስቲ ሰራሕተኛታት ናይ ዶክመንት መትሓዚ ቦርሳ ተሰኪሞም ብጥንቁቕ ኣካይዳ እናሰጎሙ ናብ ቤተ ክርስቲያን ኣትዮም መስቀሎም ኣውፅኦም ኣማዕተው ተንበርኪኾም መሬት ከይሳለሙ ክዳኖም ሓመድ ከይሕዝ ፈሪሖም
ድንን ኢሎም ተሳሊሞም እታ ዝመጽዋ ክወፁን ከለዉ ርእየን ብምግራም ክጥምቶኦም ድሕሪ ምጽናሕ ተሲአን ሰዓብኦም ካብ ቀጽሪ ቤተ ክርስቲያን ምስ ወፁ እዞም ደቀይ ከመይ ውዒልኩም በላኦም። እቶም ኣቦታት ንደይታይ ግልጽ ኢሎም ጠመትዎን እግዚኣብሔር ይመስገን ድሓኒና በሉ ጠጠው ኢሎም። እዞም ደቀይ ናበይ ኢኹም ትኸዱ ዘለኹም በላ ካብ እግሮም ክሳብ ርእሶም ብኹነታቶም ገሪምዎን እናጠመታ። ናብ ቤት ትምህርቲ በሉ ኣሕፅር ኣቢሎም። ናይ ምንታይ ቤት ትምህርቲ መንፈሳዊ ድዩ በላ ኣይኮነን ናብ ገዳም ክንኣቱን ከለና ብዙሕ ትምህርቲ ይነበረና ምስኣተና ኻ ቐልጢፍና ኢና መንኪስና ኣብኡን ከለና ካብ ከተማ ሓደ ሓደ ኣሕዋትና መፅዮም በዚ ዕድመ ዝስቕ ኢልኩም ኮፍ ካብ ትብሉ ተምሃሩ ካብኡ ንድሓር ናይ ሓደ ደብሪ ሓለቓ ትኾኑ ካብኡ እንተነፊዕኩም እውን ጳጳሳት ናይ ምዃን ዕድል ረኺብኩም ህዝበ ክርስቲያን ትምህሩ ምስ በሉና ንሕና እውን ሓሲብናዮ ጽቡቕ ነገር ስለ ዝኾነ ንሆ ሕጂ ናይ መጀመርታ ናይ ኣስኳላ ትምህርቲ ንመሃር ኣለና። እዚ ምስ ወዳእና ናብ መንፈሳዊ ኮሌጅ ኣቲና ተማሂርና ምስ ወፃና ንርእስና ጠቒምና ብዙሓት ነፍሳት ክንመልስ ኢና በሉ። ጽቡቕ ንምዃኑ ኣብቲ መጀመርታ ንምንና ኢልኩም ክትወፁ ከለኹም ከምኡ ክትገብሩ ኢኹም ወፂኹም ማለት እዩ በላ ብምግራም እናረኣዮም። ኣይ ኣብቲ መጀመርታስ ናብ ገዳም ኣቲና ጠሚና ጸሚእና ረሳሕ ክዳን ለቢስና በቃ ድኹማት ኬንና ክንነብር ይመደብና። ከምኡ ግን ጌጋ እዩ እቲ ቀንዲ ናይ እግዚኣብሔር ኣምልኾ ዘይምግዳፍን ሃይማኖት ኣጥቢቕካ መሓዝን እምበር ከምኡ ምዃን እንታይ ይጠቅም በሉ እቶም ካልኣይ። እሞ ሕጂ ሰልጢንኩም ድዩ ወይስ ሰይጣናት ኮይንኩም እዩ ዝበሃል? ምምሃር ምፍላጥ ምሻም ምሽላም ሓለቓ ምዃን ብዙሕ ንምርካብ መደብ እንተለኩም ንምንታይ በዚ ዕድሜኹም ከተማ ኸይድኩም ህዝበ ክርስቲያን ካብ ተስሕቱ ገዳምን ነቶም ቁኑዓት መነኮሳትን ካብ ተጽርፉ ቆቢዕኹም ኣቐሚጥኩም ሓንቲ እቲኹም ተመሪዕኹም ቀሺ ተባሂልኩም ዘይትምህሩ ዘይተስተምህሩ ድሕሪ ቆቢዕ ካልእ ዓለም ኣሎ ድዩ? ዝተዓደሉ ክንደይ ዲግሪን ክንደይ ፍልጠትን ክንደይ ፍልስፍናን ንዒቖም ንኹሉ ገዲፎም ኣብ ገዳማትን ኣብ በረኻታትን ተራሰብ መሲሎም እነብሩ ኣለዉ። ንስኹም ድማ ንመምሃርን ንምፍላጥን ድሕሪ ምንኩስና ካብ ገዳም ወፂኹም ኣብ ዓለም ትመላለሱ ኣለኹም። ንምዃኑ መጽሓፈ መነኮሳት እንታይ ከም ዝብል ትፈልጡ ዶ? ድሕሪ ምንኩስና ክመሃር ምባል መዓር ብኣፈይ ዘይኮነስ ብጎነይ ቀዲድኩም ኣትውለይ ማለት እዩ። ናይ መዓር ጣዕሙን መድሃኒት ምዃኑን ዝፍለጥ ብኣፍ ክትጥዕሞን ከለኻ እምበር ብጎኒ ክተእትዎ ከለኻ ኣይኮነን። ናታትኩም ትምህርቲ ድማ ቅድሚ ቆቢዕ ዝተረርፍ እዩ። ብርግጽ ንህዝበ ክርስቲያን ሓሲብኩም ትምህሩ ዲኹም ደሊኹም እንተሓሊኹምሉ እሞ ብነፍሱ ብስጋኡ ክጥዕሞ ኣለዎ እንተኢልኩም ናይ ብሓቂ መንፈሳዊ ቅንዓት እንተለኩም ተመሊስኩም ናብ ገዳምኩም ኪዱ ናብ በረኻ ውረዱ። ምእንቲ እዚ ህዝቢ ጽሙ ጸልዩ ብኸዩ ምስ ፈጣሪዩ ተዓርቕዎ። እዛ ከም ማዕበል እትናወፅ ዓለም ብጸሎትኩም ብንብዓትኩም ጸጥ ኢላ ብሰላም ከም እትነብር ግበሩ። ሃገርኩም ህዝብኩም ዓለም ብምልእታ ካብዚ ዝመፀ እሳት ካብዚ ዝመፀ መዓት ክድሕን ክምሕር ፈጣሪኩም ብንብዓት ለምንዎ። ናይ መነኮስ ስራሕ እዚ እዩ እምበር ከተማ ኣቲኻ ድላይካ እናገበርካ ኣብ ርእስኻን ኣብ ልዕሊ ህዝበ ክርስቲያንን ምሕሳብ ኣይኮነን። ንህዝበ ክርስቲያን ምምሃር ምምካር ካህናት ኣቕሽሽቲ ካብ መንፈሳዊ ኮሌጅ መንፈሳዊ ትምህርቲ ጽቡቕ ገይሮም ዝተምሃሩ መምሃራን ዲያቆናት ሊቃውንቲ ኣለዎም። ንሶም ካባኹም ንላዕሊ ናይቲ ህዝቢ ህርመት ልቢ ስለ ዝፈልጡ ዘድልዮ ትምህርቲ ኣብ ዘድልዮ ግዜን ቦታን ምሂሮም ናብ ቅኑዕ ጎደና ክመርሕዎ እዮም።
ناتكم بوتاغن أبزس لزيكونا كيدو ناب قدام تمريسكم أتو تزي كوينو سقا تسعيركم أبز ختما من باردس سنتيلكم نايبا انطونسن نايبا مكارسن قبيع نزيت سرحلو لبيسكم كاب التصرفو وفا بيلكم كم دلايكم كونو حدا أبو حدا جزيه كم زناتكم قبيع أبزيك بو بوتا زوعلو أوداتن أوالدن منوكسات ريو أفلبو من نهارمو كبخيو جمرو إذا بتأكيبو انتاي كونكم مون ميتوكم انتبلو وي أنا أبوتاتي مكارسن انتنسن نايدوك أمر عكير أيو بمواتم حزينة النابلو أما أكل كرنا مقدي أفلبو من نهارمو يبخي نبر حقهم يم نسوم يترفدوهم زعينت صبقون صفوفنا كدادنان تنقق أكايدان سيك خدانهم كاللون بعلو بتزواغا أوغان جيروم يمزلبسوه همز جيروم جميروم دصنحوا من كسنان مننا لومي بناتنا زمن سلطانة بزبل سبب سيد أو انتقينا مرد كي تنكفنا خنبلن كلنا كمي زيبكي كمي أفلب بخازيهرن ناي من كسنا قبيع انتقنا كم كادم يسلو ولا حنتي تلوطا تاي صقم አለዎ صقم يبلون እና ተባለ እንሆ ስም ጥራይምበር ዓላማ ተقليلو ጠፊዩ ኣነሲ ሓደ ጊዜ የደናግረኒ ምንኩስና ክልተ ዓይነት ድዩ እየ ዝብል ኣብ ገዳማትን በረኻታትን ዘለው ሓቀኛታትን ንዓኹምን ክርእን ከለኹ ናይ ቀደምን ናይ ሕጅናን ነጻጺረ ክርእዮም ከለኹ ምንኩስና ክልተ ዓይነት ድዩ ኢለ ይደናገር ስለዚስ ኣባ ምኽንያት ኣባ ስልጣነ ኣባ ዘመናዊ ኣባ ንድሕሪ ዝሓርሱ ይኣኽለኩም ናብ ገዳም ተመለሱ እሞ ንሃገር ንወገን ለምኑ ጸልዩ ኣይከውንን እዩ እንታይ ኢልኩም ድማ ዝሰልጠንኩም ዘይኮነስ ዝሰይጠነኩም ሰይጣን بدوكم ناب جهنم كايتوكم فرحوا ودي الله إذا نزل ويسمع لب زل ويستوعب لحن وعلو إلى أن قديفن أمك خدام استبقسا زورنيا نبعلا بزنتا يتسرح اللي أنا قدام تملسوت بلنا كما يقادي ما محردوا إلهم الناس حقوا زخدوا وذكرا حزنا أوشت ختم زرعي أوداتن أوالدن منكوسات بزحاتو من قدام مسنك حسرات منكوسات بعدو كخوني كارب كمزلو تزيلوان نحزنا سمع زيبولن مزمور كزمرا جمرا أبا انطونسن أبا بأولن تبلن تسؤون ملس تبلن كلتا مزمور زميرا في قنا بلا بخيا بجاها أو فتاري نقولهم لبهابو أبناي كلهم حلنا حدر ناب قدام مرحيو أبز ختما كم دلا يوم كابز نبرو ناب قدام كيدوم كتأميو كسأمو نعاق بلو حمام مكران مقبالن حبي خبرن ጸጋን ምዃኑ አረዳዩ ሰይጣን ዘሰልጠኖ ናይሎ ምናብራና ዘይኮነስ ኣብቲ መጀመርታ ናብ ዝገዳም ከኣቱን ከለው ዝነበሮም መንፈስን ጽንዓትን ዘኪሮም ናብ ተቀዳማይ ናብሮኦም ከም ዝምለሱ ግበሮም ጸልየን ምስ ወዳአ ናብ ካልእ ዝኽረን ቀጸላ قصر بيت كريستيان سفح بزبالة بزمناو ملكة استسرحة
ናይ መቃብር ገዛ ክልተ መነኮሳይት ልብሰ ተክህኖ ቆቢዕ ቀምሽ ጽላልን መጋረጃን ካልእ ንመንፈሳዊ ኣገልግሎት ዝጠቅምን ብኢደንን ብማሽንን እናሰፈያ ጽቡቕ ኣታው ረኺበን ከም ድላይን ይነብራ ነበራ። ኣደ ኢታይ ናብአን ከይደን ስራሕን ምስ ረኣያ ጽቡቕ ጥበብ ይዘን ደቀይ ንምዃኑ ከምዚ ጌርካ ምስራሕ መን ምሂርክን? ከመይ ኢልክን ከኽኢልክን? ከመይ ኢልክን ከመምኪስክን? እዚ ትሰርሖ ዘለኽንስ ኣታዊኡ ነዚ ቤተ ክርስቲያን ድዩ ወይስ ንገዳም? በላ እተን ኣዴታት ኣይ ዋንዳ ናይዚ መቃብር ነዛ ክፍሊ ሂቡና ብግልና ንሰርሖ ዘለና ይደይ ሓደ መንፈሳዊ ትካል ይምይርና መጀመርታ ኣብ ገዳም ኢና ነብር ነርና እቲ ትካል ንገዳምና ካብ ምልማንን ካብ ሽግርን ንምድሓን መነኮሳት ፀዊዖም ናይ ኢድ ስራሓት ተማሂርና ንኻልኦት እናምሃርና ኩልና በርቲዕና እናሰራሕና ገዳምናን ርእስናን ክንክእል ኢሎም ኣምሂሮምና መላእ ማሕበር ንዓይን ንዓኣን ኣብ ገዳም ዝተረፉ 3 መነኮሳትን ጠቕላላ 5 ኮይና ሰልጢና ናብ ገዳም ተመለስና ተማሂርና ምስ ተመለስና ግን እቲ ገዳም ኣየስራሐናን ንሕና ብብዙሕ ድኻም ተማሂርና ብዝረኸብናዮ ፍልጠት ክንሰርሕ እንተበልና ንሶም ግን ሓደ ግዜ ንኢድ ስራሓት ዘድሊ ንብረት ተወዲኡ ስራሕ ክነቋርፅ እንከለና ማዕርኦም ኮይና ናይ ማሕበር ስራሕ ክንሰርሕ ይእዝዙና ድሓር ከዓ ምግብናን ክዳንናን ከም ናቶም ክኸውን ይደሊ ብሓፂሩ ብኩሉ ነገር ከም ተራ ኣባል ኩኑ ይብሉና በቃ ምጭቕጫቕ ምስ ሰልቸወና ካብኦም ወፂና ንዋ ካብ ዘይተጠማማቲ ብዘይ ኣፋጣጢ ፍልጠትና ተጠቂምና ከም ድላይና ነብር ኣለና ነቶም ምሳና ዝተማሃሩ እንተፀዋዕናዮም ናይ ገዳም ከልብዳ ይብልዓና እምበር ኣይንወፅእን ኢሎም ተማሂሮም ከም ዘይተማሃሩ ምስ ተራ ሰብ ይቁፀሩ ኣለዉ ምቁፃር ጥራይ ዘይኮነስ ምሄርካዮም ምስ ዘይርድኦም ሰባት በላ ብኩርዓት ንምዃኑ እቲ ዘምሃረክን ትካል ገዳም ክንገዲፍክን ምስ ወፃኽን እቲ ዝተምሃርክንኦ ፍልጠት ናይ ግልኽን ምስ ገበርክንኦ እንታይ ኢልክን? እዋ እንታይ ክብለና ዳ በቃ ኣምሂሩና ኣሎ ካብ ዝተረፈ ብዝደለናይ መገዲ እንተሰሪሕናሉ ንዑ እንታይ ይምልከቱ እዚ እኮ መሰልና እዩ በላ መሰል ዝብል ቃል ካብ ምዃኑ ሓሊፉ ብተግባር እንታይ ምዃኑ መዓስ ምስ ፈለጥኩነ ኢኽን መሰልና ኢልክን ትዛረባ መሰልክን እንተትፈልጣ ነርክን እሞ ኣሚኑ ተማሂረን ነዚ ገዳም ካብ ልመና ውፅአን ርእሱ ከም ዝኽእል ክገብሮ እየን ኢሉ ዝመረፅክን ገዳማውን ብዙሕ ወፃኢታት ኣውፅኡ ዘምሃረክን ትካልን ኣብኡ ኣብ ገዳም ክንኮንክን ሰሪሕክን ጽቡቕ ውፅኢት ኣምፂኽን መመስገን ክንኦ ነርክን ንስኽን እውን ኣብ ቅድሚ ፈጣርን ኣብ ቅድሚ ሰባትን ምተመስገንክን ነርክን ንስኽን ግን ገና እዛ ፍልጠት ሒዝና ኢልክን ኢድክን ናይ ገዳም ስራሕ ጎረሮኽን ናይ ገዳም ምግቢ ሰውነትክን ናይ ገዳም ክዳን ምልባስ ተጸይፉ ኣብ ናይ ዓለም ካብ ባኣቲኽን ትጨማለቕ ኣለኽን ኣብ ገዳማትን በረኻታትን ክንደይ ከምናትክን ጭልፋ ፍልጠት ዘይኮነስ ዓለም ከም ማሓደር ዝኽእል ንዓለም ጉድ ከብል ዝኽእል ፍልጠት ከም ዶረና ካብ ነብሶም ነጊፎም ንስልኡ ንስለ ፈጣሪኦም ክብሉ ከም መሃይም ኮይኖም ይነብሩ ከም ዘለዉ ትፈልጣዶ? ሰብ ንዓለም ገዚኡ ነፍሱን ተጥፍአ እንታይ ይጥቕሞ? ንስኽን ግን መጀመርታ ናይ ፈጣሪኽንን ሓደራን ቆቢዕክንን ክሕድክን ካብኡ ቐፂልካ ድማ ናይ ተኣሚኑ ዝመረፀክን ናይ ገዳም ሓደራ በሊዕኽን ቀፂልካ ድማ ብዙሕ ወፃኢታት ኣውፅኡ ዘምሃረክን ትካል ከሊዕክንኦ ሓራይ ኣደኢታይ ከንቱ ኣደኢታይ ሌባ ኣደኢታይ ስልጡን ኣደኢታይ ለከርሱ ኣደኢታይ ከሓቲ ወዳእታኽን ከመይ ይኸውን? ኣበይ ይኸውን መእተዊኽን? እዛ ፍልጠት ዘኻዕበት ክናላ
ገንዘብ ዝኣከብክን ኣላ ስጋ ካብ ምንታይ ተድሕነክን ትኸውን? ብናትክን ኣተሓሳስባ እዚ ስልጣነ እዩ። ግን ሰይጣን ናቱ ደቀ መዝሙሩ ገይሩ ኣባላቱ ይገብረክን ኣሎ። በላ ኣይትፀረፈ ኣባደይ ገዳም ንዓኽን ዝመስሉ ሰባትን ገዲፍናልኩም ኣለና። ኪዳ ገዳም ማለት ልቢ እምበር ቦታ ኣይኮነን። በላ ተቆጢዐን ገዳም ማለት ልቢ ነይሩ እንተዝኸውን እሞ ኣብዚ ምተረኸብክን ነርክን። ንልቡ ዘገደመ እንታይ ክገብር እዩ? ናብ ከተማ ኣትዩ መልሐቓ ከም ዝደርበየት መርከብ እናተንሳፈፈ ኣብ ዘይቦትኡ ዝውዕል። ልቡ ዘገደመ ናይ ኣባ እንጦንስን መቃርስን ናይ ካልኦት ብዙሓት ሓቀኛታት ኣቦታትን ኣዴታትን መግለፂ ምስ ፈጣር መራኸቢ ርእሶም ዓቂቦምን ገቲኦምን ዝነብሩ ንዕኡ ክብሉ ዝጠምዩ ዝጸምኡ ንዕኡ ኢሎም ብጾም ብጸሎት ብብዙሕ ትርፋት ሰውነቶም ንእሳት ንስሕለት ዝሃብሉ ቆቢዕ ኣብ ከተማ ኣቲኽን መላገፂ ምኽንያት መብልዒ መታለሊ መመጻደቒ ኣይምገበርክንኦን ነርክን። ልብኽን እንተዝግድም እሞ ኣብዚ ዘይኮነስ ኣብቲ ናይ መነኮሳት ኣርማ ኣብ ዝኾነ ገዛ ወላ ሓደ ኸይንዕቆ ኣብ ዘይክእል ገዳም ኣብ በረኻ እምበር ኣብዚ ምተረኸብክን ነርክን። ሕጂ እውን ይኣኽለክን ተመለሳ ንስሓ እተዋ ዝበደልክንኦ ገዳምን ገዳማውያንን ለይትን መዓልትን ብምግልጋል ካሕሳ ክፈልኦ ምስ ፈጣሪኽን ተዓርቓ። ተዘይኮይኑ እዚ ዝፈተኽንኦ ዓለም ዝኣከብክንኦ ገንዘብ ኣኸሊሱ ዝኽረስምክን ከጥፎ እዩ። ወ ኣብ ዘይቦትኡ ዝወዓለ ዋግኡ እዚ ጥራይ ወዲእ ኣለኹም። እዝኒ ዘለዎ ይስማዕ፣ ልቢ ዘለዎ ይስተውዕ። ኢለን ክወፃ ምስ ተበገሳ ተሓንቲ መነኮሳይት ሓሪቓ እቲ ሒዛቶ ዝነበረት መቐስ ምስ ወርወረት ተሕቆአን ሃርመን ንዕኡ ዘኪረን ፍሽኽ እናበላ ካብ ሓሳበን ተባራቢረን እዋይ ናተይ ነገር ሎሚ ዝሓድረሉ ጽባሕ ዝነብረሉ ከይፈለጥኩ ናይ ትማሊ ነገር እናዘከርኩ ይቕዝም ኣለኹ ኢለን ሓደ መዝሙር እናነበዓ እናሓዘና ክዝምራ ጀመራ። እንታይ የኽምልስ እትብል መዝሙር ኣምሪረን እናበኽያ ክዝምራ ድሕሪ ምጽናሕ ንብዓተን ጸራሪገን ናብ ፈጣሪአን ጸሎት ጀመራ። ኣዴኢታይ ተንበርኪኸን ኣእዳወን ናብ ኣምላኽ ዘርጊሐን ወፈጣሪ ብቻኻ ሰብየ እሞ ምድያብ ምውራድ ገጽ ሰብ ምርኣይ ጥሜት ጽምኢ መሕደሪ ስኢነ ምንክርታት እሾኽ ቋጥቋጥ ዱላ ጸርፊ ናይ ፀሓይ ሙቐት ቁሪ ኩሉ ነገር ምክልኻል ስኢነ እዮም። ንሆ ካብ ዝንከራተት 3 ዓመት ኮይኑሉ ጅግን ያኽለክ ባበለኒ ያኽለኒ ኦ ፈጣሪ ሓንቲ በዓት ሃበኒ እሞ ኣብ ኣኮፍ ኢለ ክነብርን ክፉእን ጽቡቕን ኣብ በዓተይ ኮይነ ክቕበል ይሕሸኒ። ኦ ፈጣሪ ንስኻ ንዝኸውን ነገር ቅድሚ ምዃኑ ትፈልጦ ኢኻ እሞ ብጃኻ ተለመን ብጃኻ ያኽለኒ በለኒ ዝዓረፈሉ ቦታ ሃበኒ ንስኻ ዝበልካዮ ኩሉ ይኸውን እዩ እሞ ኦ ፈጣሪ ቃል ጥራይ ተዛረብ እምበር ኩሉ ክማልእ ኣለይ ቅዱሳን መላእኽቲ ኻሊእኽካ ኣብዚ ቦታ ዓረፊ በለኒ ኦ ፈጣሪ
عفوك هتبرر إلى محدر زلوا أنا بحتياتي كابتا عفوك هزن اسم تخونكو بقار أي خاص لازفتر كان نجن زنبر اللي بوتا عزيز لي نابلا نبعات كاب عينن كم زنابنا وردك محتسنان كلوا ناب فتاريين بصولت كملكتان كلوا حدا نجر بقولن تنكفن مو زوري للمسرعية تمام مجمرتها كامنا يبو أنا ديان جزا لحد ما كاب جدا موتيهم نبحت وين النازورو برخت زوهابون كساب حجون زي تفلي ونقوس أب كلمين جوي لهم رأيه عندي إيتاي تحقصا وديقان إقروم سيعمن بمسكالهم تباريخا كنع مسبلا أبعت خنقوس دا كان يمو سعباني إلهم كاكدمين مرحو عندي إيتاي بدستان نازل لا بتران حيزن سعبو عندي إيتاي توم قوس قريفو من مسكدو زلوا أو خبابي هدي إلان كتمتها مسجمرة إتوم أبرخا زنبربو أبكن مين دويلهم فشخنا بلو كتمت وانس أنحم عندي إيتاي مسرا أيوم أبكن ميهم وديقان فق لهم بخيا توم أرقاو بو كاب إقرو العلم باريخهم أتسأنانيهم الرقاقيهم كوفا بلوان الرياضي تلقو كمينيرو بلو عندي إيتاي نتلقو خيلن كابزوز على معالتي لنقرات بهدئات بتباب قالات دما بوست أزا وي بمكبت أر بلسلوس قالات زي كونه بدفرتن بتزنبر لك أكونتاتن سلست زاربا دولا موروار صرفن كالوت نقراتن تقبلني سبز قبرو نقر وي زخن نقر بتباب وي بمثالي انت نقير كايو تبلو زلخا فليت انكلو خمزي فلت بممثال انت تزاربي بحبو خقدو إيزدلي جن نزقبرو نتزخون كل بقلتي أرقف عبيل كان تنقير كايو تتبلو زلخا تخكل مخانو ولا كوالبون تنقرو دفيرة بمبال أقول دركنا حيزو نتستزاربو سب أبكن ميو تبعاسو ويكاتكو عزفتن تزيكو يندو دما سميات في إيوه سميات بلاشيوه بمبال كسيسو يقطع نقابلنت حدا فلوت ليبا ناب حدا سبن تغيدو اتساب دما ليبا انتيلوه تدفيره إلو يتقعه ويدما يقطعه عبلا لدئيت هاي زبصحة وانت ما ساسال نقر زرأيو او زسمعو زتعذبو ودلو ويكاب سرعة وصع زغونه نقر بزي فرحي بزي حفرت بقلصن بتخكلن سلسة زاربا بزوح دلان سقاين رخيبوان حدا قنا ناب حدا قدام كيدن أبو قنين نبرا أوش تتقدام قزاوتي هنصاتات يسروح نبرو ناي قدام أبوتاتنا ديتاتن بغندي طباب سرحوه عزيوم تاريخاويانن أوشتهم بزوح قرصات زحزو نايت انتي ناي منوكوسات منبر قزاتات النافرسو بحدوش زمناويان قزاوتي غيرو نبرو تخيلهم تنكباخيبهم زعبيوهم عرانشي زيتبون جيسون كالوتن كم اون دعرو صحدي قلاميط اوسن كالوت اقرابن بزي مدنقاص እና ቆረጹ ገዛ ኮኑን ከለው ናይ መነኮሳት በዓት ተፈሪሱ አዳራሽ ከሆነን ከሎ መነኮስ
ናይ ግለይ ዝብሎ ገዛ በዓቲ ስኢኑ ገዳሙ ገዲፉ ናብ ካልእ ገዳም ወይ ድማ ናብ ናይ ዓለም ባሕሪ እናሰጠመ ክተርፍ እንከሎ ኩሉ ነገር ርአን ካብ ውሽጠን ብጣዕሚ ሓዘና። ከምዚ ኢሉ እንከሎ ናይቲ ገዳም ክብረ በዓል ኮይኑ ታቦተ ሕጊ ቆይሙ ንምእመናን ክንድዚ ዝኣክል ገዛ ሰሪሕና ህንፃ ሃኒፅና ነዚ ገዳም ኣመሓይሽናዮ ተባሂሉ ክንገር ህዝቢ ድማ ብጣቂዒት ክመስግን እንከሎ ብጣዕሚ ሓረቓ ሓዘና። መነኮስ ናይ ግሉ ገዛ ሲኢኑ ክሓዝን ካብ ቦትኡ ክፈናቐል እንከሎ ገዳም ንዓለማውያን ክሐጉስ ገዛውቲ ይሰርሕ ኣሎ ኢለን ተጣዓሳ። ድሕሪ ሓደ ሰሙን ኣብቲ ገዳም ብስም ጻድቕ ዝክር ተገይሩ ናይቲ ገዳም ምርፋቕ ክሳብ ዓንቀሩ መሊኡ ይብላዕ ይስተ ነበረ። ኣደኢታይ ነዛ ኣጋጣሚ ተጠቂመን ብድድ በላ። ወገናተይ እዚ ገዳም ናበይ እዩ ዝኸይድ ዘሎ? እንታይ እዩ ዝኸውን ዘሎ? ንምዃኑ እዚ ገዳም ድዩ ወይስ ንእሽተይ ከተማ? ናይ ብሓቂ ከተማ እንተዝበሃል ይሓይሽ። ምክንያቱ ናብኡ እዩ ዝኸይድ ዘሎ። ናይ ኣቦታትና ቅርሲ፣ ናይ ኣዴታትና ቅርሲ፣ ናይ ስግደቶም ረሃፅ፣ ናይ ጸሎቶም ንበዓቶም ዘፍሰስሉ መንፈስ ቅዱስ ወሪዱ ዘዘራረቦም ዝባረኾም ብትሩፋት ብዙሕ ዘመን ዝተቐመጥሉ ገዛ እናፈረሰ ብዘመናዊ እናተተክአ ዳዊቶም መቁፀርያኦም ኣልባሶም ብክብሪ ክቕመጥ ዝግብኦ ዋና ከም ዘይብሉ ኣብ ትሕቲ ገረብ እናተደርበየ ረሃፆም ጠብ ኣቢሎም ዝተኸልዎም ኣግራብ ተቆሪፆም እቲ ዝነበርዎ ቦታ መስርሒ ገዛ እናኾነ ካልእ ተሪፉ መቃብሮም ብሓፁር ተኸሊሉ ክሕሎ ዝግብኦ ብዶዘር ተሓሪሱ ኣድራሽኡ ጠፊኡ ብጠቕላላ ናይ ኣቦታትናን ኣዴታትናን ዓሸራን ጠፊኡ ኩሉ ነገር ብሓድሹን ዘመናውን ነገር ወቂቡ እዚ ገዳም ድዩ ከተማ? እስኪ ንናይቲ ማል ቦታትናን ኣዴታትናን ፈለጎም ዓሸራኦም ንዓኡ ንዝከረሉ ነገር ኣበይ ኣሎ? ዝገርም ግን ምጥፋእስ ምልማዕ ተቆፂሩ ክትምስገኑ ከለኹም ወረ ንምዃኑ ቀደም ኣቦታትናን ኣዴታትናን ኣብ ዝነበረሉ ግዜ እዛ ገዳም እዛ ቤተ ክርስቲያን ከምዚ ድዩ ነይሩ ስርዓታ? ብጣዕሚ ዘሕዝነኒ እስኪ ዘወር ዘወር ኢልና ነንሕድሕድና ንጠማመት ካብዞም ኩሉ ናብዚ ዘለና ክንደዮም መነኮሳት ብጣዕሚ ውሕድ እኮ ዘሎ ካልእ ኩሉ ጸሊም ርእሲ እዩ። ኣበይ ኣሎ መናኒ? ኣበይ ኣሎ እቲ መነኮስ? ኣነ ካብ ዝመፅእ ጀሚሩ ኣብዚ ቤተ ክርስቲያን ካብ 15 ዝውሕድ ሰብ እዩ ኪዳን ከብፅሕ ክቐድስ ዝረኣኽዎ። ዝበዝሑ ካብኦም እውን ገዳም ንምስላም ዝበፁ ጋይሽ እዮም። ኣብዚ ግን ብሱል ካብ ጥረ ከማርፅ እዛ ኣዳራሽ ክሳብ ዝፀቦ ሰብ መሊእ ኣሎ። ንምንታይ? ገዳም ማለት እዚ ድዩ? ናብዚ ቦታ መነኮሳት ወይ ድማ ንፉዓት መናንያን ክመፁ እንከለዉ መርመራን ዘረባን ካብ ምብዛሕ ሓሊፍኩም ብፅቡቅ ዓይኒ እንተትርእይዎም ነርኩም ይኹን ኢሉ ምንባር እንተመሪፁ ፈረስ ኣብ ዘጋልባ ኣዳራሽ ተእትውዎም ሕጂ እውን ይኹን ኢሉ ብትዕግስቲ ክነብር እንተመሪፁ በዓል ክኸውን እንከሎ ወነንቲ ናይቲ ኣዳራሽ ነገሳትኩም ምስ መፁ ዘለዎ ንብረቱ ሒዙ ይወፅእ እሞ ወይ ድማ ናቶም ኣገልጋሉ ኮይኑ ዕንጨይቲ ክሰብር ቀዳሕ ማይን ተለኣኺ ክኸውን ግዴቱ እዩ። እዚ ናብራ ዝሰልቸዎ ናይ ግሉ በዓቲ ዝሰርሓሉ ቦታ ዝሰኣነ ጋቢኡ ልዒሉ ናብ ካልእ ገዳም ወይ ድማ ናብ ናይ ዓለም ባሕሪ ሰጢሙ ይተርፍ። ኣብዚ ሕጂ ዘመን ከተማ ብመነኮሳት ይመልዩ ዘለኩ ሓደ ካብቲ ምኽንያት ናተይ ዝበሎ በዓቲ ስለ ዝሰኣኑ እዩ። ሓቂ ኢኻ እዚ ናይ ኣቦታትና ዓሸራ ከም ተራ ነገር ጠፊኡ ኣብ ቦትኡ ሃገርገር ዝብል ኣዳራሽ
ብቐለም ዝወቀበ ዘመናዊ ገዛን እዮም ዝስርሑ ዘለዉ እሞ መነኮስ ደኣ ከመይ ኢሉ ክነብር ቀደም ገዳም ክበሃል እንከሎ ናይ ነፍሲ ወከፍ መነኮስ ካንሸሎ ሽጉርቲ ጉዕ ሓምሊ ባናና ኣራንሺ ዘይቲ ቡን ለሚን ጌሶ ዝኣመሰሉ ዝርእቲ ተኸቢቡ መነኮስ ኮነ መናኒ ድሕሪ ጸሎቱ ድሕሪ ኣገልግሎቱ ንኻንሸልኡ ከስተኻኽል ክኹስኩስ ይውዕል ብድሕሪኡ ድማ ሓምሉ ብሲሉ ይምገብ ዝተረፈ ድማ ንኻልኦት ይህብ ቁሩብ ልዕል እንተይሉ ሽሮ በርበረ ሳምናን ካልኦት ተመሳሰልቲ ነገራትን ገዚኡ ይጥቀም ካብዚ ዝተላዕለ ሙሉእ መዓልቲ ኣብ ጸሎትን ኣብ ስራሕን ስለ ዘሕልፎ ናብራይ ከብዶን ደስ ኢልዎ እዩ ዝነብር ሎሚ ግን እዚ ኩሉ የለን ትረፍዶ ንሓምሊ መዝርኢ ዝኸውን ባኒ ዘንቅጸላ ቦታ እኳ ስኢኑ ኣብ ልዕሊ ዚንጉኡ ክሰጥሖ ጀሚሩ ኣሎ እቶም ቀደም ኣብ ነፍሲ ወከፍ መነኮስ ካንሸሎ ዝትከሉ ዝነበረ ኣግራብ ገና ናብቲ ገዳም ክትቀርብ እንከለኻ እዩ ሽቶኦም ዝማርኽ ነይሩ ሎሚ ግን ኣብ ፀግዒ ነፍሲ ወከፍ ኣዳራሽ ንሽንቲ ዝኸውን ቦታ ኣብ ነፍሲ ወከፍ ፀግዒ ዘሎ ሸቐጣ ሸቐጥ ናይ ከብቲ ፈርስን ቆርበትን እዩ ዝጨኑ እሞ ደኣ እዚ ድዩ ገዳም መነኮስ መናንኸ ደኣ ከመይ ኢሉ ይንበር ዘለዎ ኩሉ ተወሲዱ ኣብ ከተማ ንዝነብሩ ሰባት ኣዳራሽን መንበሪ ገዛን ክኾኖም ተዋሂቡ ኣቦይ ንምዃኑ ገዳም ናይ ደቂ ምቾትን ናብራን ኣየስተኻኽልን ድዩ ኣቦ ማለት ናይ ደቁ ናብራ ሸለሊሉ ንሃብታምን ምስ ሃብታምን ኮይኑ ልምዓት ብዝብል ሰበብ ናይ ደቁ ድራሻ ዘጥፍእ ድዩ ኣቦ ማለት ብዝተፈላለየ ምኽንያት ንደቁ መነኮሳትን ዓቕመ ድኹማትን ኣሳዲዱ ሸለል ብምባል ናይ ዘቐደሞ ዓሽራ ጠቕሊሉ ጥፊኡ የልማዕ ኣለኹ ይሃንጽ ኣለኹ ገዛውቲ ይሰርሕ ኣለኹ ብዙሓት ማሕበራት ይውድብ ኣለኹ ኢሉ ዝመጻደቕን ውዳሴ ከንቱ ልቡ ዘሕብጥን ድዩ ኣቦ ማለት እንታይ ማለት ድዩ ደቀይ ቁጽሮም ውሒዱ እንታይ ኮይኖም እንታይ ተበዲሎም እንታይ ጎዲልዎም ኢሉ ናይ ደቁ ህይወት ዝቆጻጸር እምበር ብጽምዋ ተዋሒጦም ዝነብሩ ልበዓቶም ንሃብታምን ንሰብ መልሓስ ማሕበራትን ሂቡ ገዝኦም ኣፍሪሱ ናብ ሜዳ ዝድርብ ይኮነን ዓለማዊ ኣብ ከተማ ክነብር እንከሎ ምናልባት ደስ ኢልዎ ናብ ገዳም እንተመጺኡ ናቱ ድሌት ንምሕላው ዝገዳም ወቂሁ ይጸንሖ ካብ ገዳም ወጻኢ ናብ ካልእ ዝኸደ ቦታ ዘይብሉ መነኮስ ግን ብገዛእ ገዳሙ ገዳም ሓደር ኮይኑ ይሽከር እዚ ድዩ ምሕደራ እዚ ድዩ ገዳማዊ ናብራ ብርግጽ ምእመን ክመጽእ የብሉን ኣይበሃልን ኮይኑ ግን ቅድሚ ናይ ምእመን ምቾት ናይ ገዳምን ናይ ገዳማውያንን ምቾት ህይወት መቕዳም ይግባእ ምእመናን ምስ መነኮሳትን መናንያንን ይትረፍዶ ንበዓል ንሓንቲ ደቂቕ እንትኾን ሓቢሮም ክዕደሙ የብሎምን ናይ መነኮሳትን መናንያንን ቦታ ከባቢ ንበይኑ ክኸውን ኣለዎ ከምኡ ስለ ዘይኮነ ብሓንሳብ ምውዓል ብሓንሳብ ምሕዳር ምንዓቕ ስለ ዘምጽእ እኮ ንሶም ድዮም መነኮሳት ዝበሃሉ ካባና እንታይ መፍለይ ኣለዎም ምግቦም ናብሮኦም ካባና ብምንታይ ይፍለ ተባሂልና ክንናዓቕ ዝገበረ እስኪ እዞም መነኮሳት ምዝ ኩሉ ህዝቢ ሓቢሮም ብኸምዚ ዘሎ ኩነታት ክምገቡን ክእከቡን ይግብኦም ናይ ጥንቲ ቦታትናን ኣዴታትናን ይትረፍዶም ማጋግቦኦም መልክዖም እኳ ብምሉእ ዓይኒ ይረአይ ነበረን ዕላምኦም ፈሊጦም ተጠንቂቖም ይኸዱ ስለ ዝነበሩ ተፈሪሖም ተኸቢሮም ይነብሩ ነይሮም በቲ ናቶም ግዜ
እዚ ገዳም ይዝሽትን ነይሩ። ምእመን ክመጽእ እንከለውን ብፍርሃትን ብኣኽብሮትን ንሶም ብዝሃብዎ መምርሒ እናተንቀሳቐሰ በረኸት ሓፊሱ ይኸይድ ነይሩ። ሎሚ ግን ንገዳም ከም ዝደልዮ ዝጠዋውዮን ዝእዝዞን ብገንዘቦም ዝምክሑ ምእመናን ማሕበራትን እዮም። ስለዚስ ኣቦታተይ ኣዴታተይ ስም ጥራይ ሒዝካ ምቕማጥ ፋይዳ የብሉ። ሕጂ እውን ንቑሑ እዚ ገዳም ከም ዝጨኑ ግበርዎ። መቸም ጠፊኦም ሞይቶም እዮም ብዝብል ግዲ ዘይብሉ ኣዘራርባ ዝተረፈ ናይ ኣቦታትናን ኣዴታትናን ዓሸራ ምጥፋእ ይኣኽለኩም። ውቁሳት ታሪኽ ኣይትኹኑ። ነዚ ገዳም ንእሽተይ ከተማ ይትግበርዎ ምስ በላ ናይቲ ገዳም ኣበምኔት ቁጥዖም ካብ መጠኑ ስለ ዝሓለፈ ኣቋረፅዎን። ዓዊሎም ዋርድያ እዛ ለፍላፊት መነኮሲት ወሲድካ እሰራ ብናይ መደዲኣ ስልጣን እዚ ኩሉ ከም ዝለፍለፈት ክትሕተት እያ። እዎ ሱቕ ኢላ ትልፍልፍ ልክዕ ኣይትፈልጥን እያ በሉ ብቁጣዓ ዓይኖም ቀይሑ። ዋርድያ መፂኦም እናደፍኦም ሰውፅወን በቲ ዘረበአን ከብዶም ዝለስለሰ ሓደ ክልተ ሰባት ከይትትንክፍዎን በሉ። ብኣዘራርበአን ዝሓረቑ ሰባት ድማ ተኣሲራ ክትግረፍ ኣለዋ በሉ። ምስ ምማዕ ስኢኖም ዋጭዋጭ ጥራይ ኮነ። ኣብ መወዳእታ ከይትትንክፍዋ ዝብሉ ስለ ዝበዝሑ ኣደ ኢታይ ካብ ማእሰርትን ካብ ዱላን ተሪፈን ንኻልኣይ ግዜ ናብቲ ገዳም ከይቅልቀላ መጠንቀቕታት ዋሂብዎን ብሰላም ከዳ። ኣደ ኢታይ ነዝን ካልእን ዝረኸበን ኩሉ ነቶም ኣቦ ካዕልልኦም ድሕሪ ምጽናሕ ንህልኩም ኣቦይ ብናትኩምን ብናይ ቅዱሳንን ጸሎት ብናይ ፈጣሪ ረድኤት ዱላ ጸርፊ ምጽዋግ ጥሜት ጽምኢ መሕደሪ ሲእንካ ምንክርታት ኩሉ ብትዕግስቲ ሓሊፈ ኣብዚ ናባኹም ናብ ቅዱስ ኣቦይ በፂሐ። ኣቦይ ሕጂ ግን ደኺሙኒ ዓቕሚ ስኢነ ኩሉ ነገር ኣረብሪቡኒ ናብ ፈጣሪኹም ኣዘክሮለይ እሞ ይኣኽለኒ። ይኣኽለኪ ኢሉ ንሱ ከዓ ሓንቲ በዓቲ ሂቡኒ እፎይ ኢላ ዓቕመይ ዝፈቐደና መስገንኩ ክነብር። ኣቦይ እዚኣ ጥራይ ይጸልይለይ በላ ንብዓተን ከማይ እናፈሰሰ። እቶም ኣረጋዊ ኣቦ ኣደ ኢታይ ክሳብ ሕጂ ዘጋጥመን ኩሉ ብስቡር ልቢ ንብዓታ ሰኒዮም ክሰምዑ ጸኒሖም ሕጂ እውን ንቑሩብ ደቓይቕ ሱቕ ኢሎም ንብዓቶም ኣፍሰሱ። ኣደይ መቸም ካብ ናይ መነኮስ ዕላማ ሓደ እዚ እዩ። ንስኽን ድማ ፈጣሪ ዝሃበክን ሓላፍነት ፈጺምኩኖ ኢኽን። ዝሰምዑ ሰሚዖም እንተተጠቂሞምሉ ርእሶም ረብሑ፣ እንተዘይተጠቂሞምሉ ግን ጥፍኣቶም እዮም ዘቃለጠፉ። ሓንሳብ ተበላሽዩ እንታይ ኣለዎ ዝብል ሕማም ምስ ኣተወ ካብ ላዕሊ ክሳብ ታሕቲ ንኩሉ ለጊብዎ ሰብ ጌጉኡ ጥፍኣቱ ምስትኽኻል ኣብዮ እንታይ ኣለዎ ዝብል ሕማም ልቢ ስለ ዘባላሹ ዝገብሮ ዝሰርሖ ኩሉ ትኽክል ኢሉ ኣሚኑ ብዘይ ዝኾነ ፍርሓትን ከይብሉንን ብግልፂ ንኽገብር ስለ ዘድፍሮ ናይ ካልእ ጸገም ሽግር ነገር ዝሰምዓሉን ዘስተውዕለሉን ልቢ ስኢኑ ስለዚዩ ድማ ወላ ሓንቲ ኣበር ዘይብላ ሃይማኖትናን ምንኩስናናን ከጥፍኡ ኣብ ጫፍ ገደል በፂሖም ዘለዉ። መቸም ልዑል እግዚኣብሔር ባዕሉ ይመስሪትዋ። ስለዚ ናታ መኣዝን ንሱ ስለ ዝኾነ
النقانق امبر يتصدفن يتطفئن حدا غزي حدا عببو انتاي لهم مسلك برأي تمسيط من كلو سيطان سعب تختلو دحر حجي زابيتا كريستيان دقان منكوساتن باباساتن كهناتن دياقوناتن مؤمنانن بتقلالا سعبتهم كطفقو كمتي ناي قدم بمنافقان بعالماوያን بنغستات تقلالا كابنات امنت وصاي بزخونو ዘይኮነስ ነንሕድሕዶም ፈላለየ እንታይ ኣለዎ ዝብል ወንበሬ ኣብ ልቦም ዘርጊሐ ነንሕድሕዶም ከም ናይ ሰናኦር ሰባት ቋንቋኦምን ግብሮምን ፈላለየ እናበላልዕኹ ብትንትን ከብለ ካብ ሎሚ ጀሚርኩም ኩልኩም በዚ መስመር እዚ ተጓዓዙ ሓደ ነቲ ሓደ ክነቅፍ እምበር ክሰምዖ ይግብኦን እዩ ኢሉ ክዛረብ ሰማዕክዎ ኢሎም ነገሩኒ እንሆ ሓቂ ኮይኑ ሎሚ ኩሉ በብ ዝደለየ ጎደና ይጓዓዛሉ ዝንተ ዝመሓየሽ ዝንተ ዝስተኻኸል እንታይ ፀገም ኣለዎ ምስ ግዜ እንተተጓዓዝና እንታይ ፀገም ኣለዎ መነኮስ ከተማ ኣትዩ እንተተቐመጠ እንታይ ፀገም ኣለዎ ጎይታ ዝፈጠሮ ኩሉ ርኹስ ዝበሃል የለን ተበላዕና እንታይ ፀገም ኣለዎ ጫማ እንተለበስና ደስ ዝበለና እንተተኸደና እንታይ ፀገም ኣለዎ ገዳማት እንተተሓደሱ ኩሉ ነገር እንተተቐየረ እንታይ ፀገም ኣለዎ ናብራና ዘመናዊ እንተኾነ እንታይ ፀገም ኣለዎ ዋና ልቢ ገዳሲ ኣብ ትሕቲ ሃይማኖት ምዃን እዩ ዘድሊ እናተባህለ ተቐዳማ ኣቦታትና ዘፅንሕዎ ሕግን ስርዓትን ፈሪሱ ገዳማዊ መስመሩ ተጣሒሱ ኣብ ዝተፈላለዩ ቦታታት ጥንታዊ ገዳም ጥንታዊ ነገር ዝበሃል ጠፊኡ ኩሉ ብእንታይ ኣለዎ ሓጹር ተሓጺሩ ተሓደ ነቲ ሓደ ይሰምዕ ምስምማዕ የለን ኩሉ ናቱ ሓሳብ ትኽክልን ሓቅን ገይሩ ተሓደ ነቲ ሓደ እናነቐፈ እናሓመየ ብዝደለዮ ጎደና እናተጓዓዘ እቲ ሓደ ሓቀኛ እቲ ሓደ ሓሳዊ እናገበረ ብደብሪ ብገዳም ብማሕበራት እናተኸፋፈለ እናባልዐ ህዝብን መነኮሳትን መንፈሳውያንን ጳጳሳትን ኣብ ናይ ሃገር ውግእ እናሳተፈ እናዋድአ ተሃድሶ እናስፋሕፈሐ ኩሉ ናትና ይቁኑዕ እናበለ ህዝቡ መነኮሱ ተሓዋዊሱ እናነበረ ከተማ ብመነኮሳት ገዳም ብዓለማውያን ተመሊኡ ገዳም ከተማ ክኸውን ጉዕዞ ጀሚሩ ፈራሕን ተፈራሕን ጠፊኡ ኩሉ ፈላጥ ኩሉ ባህሉ ኮይኑ ቤተ ክርስቲያን ደቂ ጉራማይሎ ኮይኖም ቀዳሲ ተቐዳሲ ከሓዲ ኣማኒ መፍለላይ ተሳኢኑ ሓደ ደጓሚ ሓደ በፅባፂ ኮይኖም ሓደ ሃናፂ እቲ ሓደ ፍራሲ ኮይኖም ደቂ ሓንቲ ቤተ ክርስቲያን ደቂ ሓንቲ ሃይማኖት ከም ቅርጫት ስጋ ተፈላለዮም ሓደ ብቕድሚት ከኣቱም ከሎ ሓደ ብድሕሪት እናወፀ ነቲ ጽኑዕ መሰረታ ንምንቕናቕ ምፍራስ ብእንታይ ኣለዎ ኣፍራዛ ብኩሉ ወገናታ እናኹዓትና ዕረፍቲ ንኽእል ኣለና ልብና ካብ ናይ ፈርዖን ልቢ ኸፊኡ ዝመኽሩ መኺሮምና ንዘይሰምዕ ቤት ኣቦና እነፍርስ ሰባት ኮይና ኣለና ከምቲ ሰይጣን ዝፈከሮ ነንሕድሕድና ቋንቋና ስራሕና ኣተሓሳስባና ኩሉ ተቐይሩ ቤተ ክርስቲያን ሃይማኖትናን ገዳማትናን ወላ ሓደ ናይ ደገ ጸላእ ኸይመፀ ንሕና ባዕልና ጸላእታ ከም ንእኸውን ገይሩ ሰናይ ስራሕ ዝሰርሑ ሃይማኖተኛታት ኣምሲሉ ደንዳና ልቢ ከም ዝህልወና ገይሩ እንሆ ብኢድና ንቆርፆ ኣለና ሃኒፅና ኢልና ነፍርስ ኣለና መንፈሳዊ ምህር ኣለና ኢልና ጥፍኣት ጎደና ንመርሕ ኣለና ሰልጢንና ኢልና ሰይጣናት ንኸውን ኣለና ናይ መናፍቃን መላገፂ መስሓቅ ንኸውን ኣለና ሎሚ መናፍቃን ብርሑቕ ኮይኖም በኣና እናሰሓቁ ናይ ርእሶም ትካል እናስፋሕፍሑ እንዳወደቡ ካባና ኣርሒቆም ይጓዓዙ ኣለዉ ንሕና ግን ናይ ሰይጣን ተንኮል ምፍላጥ ሲእና ብመንፈሳዊ መጋረጃ ርእስና ሓቢእና ናይ መጀመርታ ስርዓትና
ጥንካርና ጅግንነትና ጽኑዕ እምነትና ብእንቲ ያለዎ መሳልል ተንጠልጢልና ኩሉ ከም ዘይነበረ ጌርናዮ ኣነ ዕድል ዘይብለይ ኣብዚ ዘመን እዚ ምፍጣሪ ኢሎም ፊቕ ኢሎም በኸዩ ኣዲ ኢታይ ናትና ዓቕምን ግቡእን እዚ ነንሕድሕድና ከም ቅርጫት ስጋ ክፈላለየና ዝተላዕለ ንገዳማትን ኣብያተ ክርስቲያናትን ብእንቲ ያለዎ ገመድ ኣሲሩ ከውድቕ ዝተስአ ሰይጣን ብዘይ ምድካም ናብ ፈጣርና እወና ክነጥፍእ እሞ ብርቲ ዓዲ ጎይታ ካብ ሕጂ ንዳሓር ናብራኽን ኣብዚ በረኻ ስለ ዝገበሮ ከይደኸምክን ከይረብረብክን ነዚ ሰይጣን እዚ ካብ መነኮሳት ካብ ገዳማት ካብ ቤተ ክርስቲያን ካብ ጳጳሳት ካብ ካህናት ካብ ዲያቆናት ጠቕላላ ካብ ምእመን ኩሉ ተወጊዱ ከም ናይ ቀደም ናይ ገዳማትን መነኮሳትን ናይ ቤተ ክርስቲያን ስርዓትን ሕግን ተሓልዩ ነንሕድሕድና ተሰማሚዕና ተሓላሊና ስልጣነ ዘይኮነስ ሰይጣንነት ዘምፃኣና ስልጣነ ክንስዕሮ ጸልያ ሓደራ ዓለም እኮ በዞም ኣብ በረኻ ወዲቖም ዘለዉ ከምዚ ኸመይ ሓጢኣተኛታት ዘይኮኑ ኣቦታተይን ኣዴታተይን ጸሎትን ልመናን ንብዓትን እያ ደው ኢላ ዘላ ኣብዚ በረኻ ወዲቕና ደኣ ካልእ እንታይ ዕላማ ኣለና ህበይ ከይበልዓልና እንሕልዎ ሕርሻ ሌባ ከይሰርቀልና ንሕልዎ ንብረት የብልናን ስራሕና ጸሎት ስለ ዝኾነ ኣበርቲዕ ክንጸልያ ንዓይና ሓጢኣተኛ እውን ጸልያኔ በሉ ኣዲ ኢታይ ፈጣሪ ፈቒዱለን ከም ሓሳብ ልበን ኣብዚ በረኻ ክነብራ ስለ ዝፈቐደለን ካብ ውሽጠን ተሓጒሰን ኣብ ትሕቲ እግሪ እቶም ኣቦ ወዲቐን በኸያ ተንከባልላ እቶም ኣቦ እውን ምስአን በኸዩ በቃ እዛ ጓሌ ይትረፍዶ ንስኺ ንጽህቲ ቅድስቲ ብስሙ ሰማዕትነት ዝተቐበልኪ ንዓይ ሓጢኣተኛ እኳ ፈቒዱለይ ካብ ኣቦታተይን ኣዴታተይን በረኸት ክካፈል የንብረኒሉ ኢሎም ናይቲ በረኻ ምስጢር ኩሉ እግዚኣብሔር ክፈልጥዎ ክሳብ ዝፈቐደለን ምስ ነገርውን ዝብላዕ ክኾነን ሱር ዝመስል ነገርን ብሰባር ሓምሓም ማይን ሂቦም ምስ ተመገባ በላ እዛ መገዲ ሒዝክን ክትጓዓዛን ከለኽን ሓንቲ በዓቲ ክትረኽባ ኢኽን ንሳ እያ በዓትኽን ኣብኣ ኺንክን ስለ ሃገርና ስለ ገዳማት ስለ መነኮሳት ስለ ምእመናን ጠቕላላ ስለ ዓለም ኩሉ ተጊህክን ጸልያ ኢሎም ብመስቀሎም ባሪኾም ጸሎት ገይሮም ኣፋነውዎን ኣዲ ኢታይ ብደስታ ሰኺረን ነታ መገዲ ሒዘን ተጓዒዘን በዓተን ረኸባ ኣብኣ ኣትየን ኣቤት ፈጣሪ ናይ ብሓቂ ድዩ ይትረፍዶ ንኽነብር ንሳቶም ዝረገጽዋ ምድሪ ንኽረግጽ ዘይግባአና ሓጢኣተኛ ጓልካ ምስኦም ማዕረ ኣብዚ በረኻ ክነብር ፈቒድካ ኣቤት ለውሃትካ ኣቤት ይቕሬታኻን ምሕረትካን ንዓይስ ምስ ሰብ ቈፂርካ እዚ በረኸት ዓዲልካኒ ኢለን ተንበርኪኸን ኢደንን ዓይነንን ናብ ሰማይ ሰቒለን ካብ ዓይነን ብዘይ ገደብ ዝወርድ ንብዓት ነቲ መሬት ክሳብ ዘርሕሶ ብተመስጦ ጸሎተን ቀጸላ ተፈጸመ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አዳላዊት አደ ኢታይ እህተ ማርያም ይፍሩ አቡነ ሳሙኤል ዘደብረ ወገግ ገዳም ተርጓምን አንባብን ዲያቆን ወልደ ሩፋኤል